ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረ ኣዝያ ጥዕምቲ ምሳሕ ክንሰርሕ ኢና፣ ላዛኛ ማለት እዩ። ከምኡ ድማ ኣብ መጨረሽታ ከዓኒ ኣዝያ ቅልል ዝበለት ብፍልይ ዝበለ መልክዕ ዘለዋ ኬክ ክንሰርሕ ኢና፣ ዝሕል ኬክ ማለት እዩ። ክትፈትዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም። ነቶም ምሳይ ዝጸናሕኩም ድማኒ ደገፍኩም ሞራልኩም ኣይፈለየኒ እንዳበልኩ፣ ነዚ ቪድዮ ድማኒ ብዙሕ ላይክ እንተ ደኣ ሂብኩሞ ዩቱብ ናብ ዝበዝሐ ሪኮመንድ ይገብሮ፣ እዚ ቻነልና ከዓ ይዓቢ ማለት እዩ። ሕጂ ቀጺልና ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ ንናይ ላዛኛ ስጎ ዝኾነኒ ሽጉርቲ ክመትር እየ። ሓደን ፈረቓን ሽጉርቲ ተጠቂመ ኣለኹ። ኣድቃቕ ኣቢለ ክመትሮ እየ። እዚ ሽጉርቲ ቁሩብ ፍርይ ዝበለ ስለ ዝኾነ ማለት እዩ። እንተ ደኣ ዓቐን ናይ ሽጉርቲ ከም ድሌትክን ማለት እዩ፣ ከተብዝሖ ወይ ከተውሕድኦ ትኽእላ ኢኽን። ነቲ ሽጉርቲ ምስ መተርኩ እምበኣረይ ኣብ ባዴላ ክገብሮ እየ። ኣብ ግፍሕ ዝበለ ባዴላ ገይረ እየ ክሰርሖ። ቀጺለ ዘይቲ ክገብረሉ እየ። ኣብ ባዴላ ክንሰርሖ ከለና እዚ ናይ ስጎ ናይ ፓስታ ቀልጢፉ ይበስል ማለት እዩ። ፍልይ ዝበለ ጣዕሚ ከዓ ኣሎ ካብቲ ኣብ ድስቲ ዕሙቕ ኢሉ ዝበስል ማለት እዩ። ቀጺለ ከዓ ባርበሮኒ ክጥቀም እየ። ኣነ ብዙሕ ባርበሮኒ ፈቱ እየ። ኣስተውዒልክናለይ ትኾና ኢኽን፣ ኣብ ብዙሕ ነገር ይጥቀመሉ እየ። ፍርቂ ባርበሮኒ መቲረ ምስታ ሽጉርቲ ክትቁሎ ክገብራ እየ። ቀጺለ ከዓኒ ጻዕዳ ሽጉርቲ ማለት እዩ። ነዚአን ብሓንሳብ ክንቀልወን ኢና ማለት እዩ። እዚ ኣቀላልዋ ከምዚ ንጸብሒ ክንሰርሕ ከለና ዕርር እዩ ሙት ትብል እቲ ሽጉርቲ፣ ከምኡ ይኮናን ክንገብሮ። ጥራሕ ቁሩብ ሙት ምስ በለ፣ ማለት ሕብሩ ከይቀየረ ከሎ ምስ ከምዚ ትሪኦ ዘለኽን ማለት እዩ። ብድሕሪኡ ስጋ ክንገብር ኢና። እቲ ዓቐን ናይ ስጋ ከከም ዝደለኽንኦ ማለት እዩ። ነቲ ስጋ ምስ ገበርኮ በዚ ናይ ጥሑን ስጋ መፈርከቲ ወይ መበታተኒ እዚኣ ትሪኣ ዘለኽን እዛ ጸላም ማለት እዩ። ብኡ ገይረ ንኹሉ ንኸይላጋገብ፣ ምኽንያቱ ጥሑን ስጋ እንተ ደኣ ሓዊ ሃሪምዎ ከይፈላለኻዮ ከለኻ ስለ ዝተኣኻኸብ የሸግረካ እዩ። ቀልጢፍካ እንተ ደኣ በታቲንካዮ ግን ግዜ ኣይወስደሉን ማለት እዩ። ጸኒሑ ኣየጥዕበካን ማለት እዩ። ከምዚ ጌርና እምበኣረይ ኩለን ምስ በታተንኩን ከምዚ ትሪኦ ዘለኽን ምስ ኮነ ቁሩብ ንቕጽ ምስ በለ ማለት እዩ። ሕጂ ቶሜቶ ሳስ ክጥቀም እየ ኣነ። እዚ ኮሚደረ ጥሑን ማለት እዩ፣ ወይ ኮሚደረ ኖርማል እውን ክትጥቀማ ትኽእላ ኢኽን። ብድሕሪኡ ሳልሳ ትገብራሉ። ኣነ ክልተ ታኒካ ተጠቂመ ኣለኹ፣ ምኽንያቱ ጽቡቕ ቀይሕ ዝበለ ሕብሪ ክህልዎ መታን። ከምዚ ገይረ ከዓኒ ናብ ኩሉ ምስ ሓዋወስኮ፣ ሕጂ ነቲ ተረፍ ዝነበረ ማይ ለቕሊቐ ገይረዮ ኣለኹ። ሕጂ ክልተ ጉዕ ተንጫፈን ስብር ኣቢለ፣ ተንጫፈን ኣልዒለ ማለት እዩ፣ ኣብኡ ክገብሮ እየ። እዚ ጣዕሚ ክወስድ ክትሓዋወስ ማለት እዩ። ሕጂ ቅመማት ክንገብር ኢና። መጀመርታ ፓፕሪካ ክጥቀም እየ። ቀጺለ በርበረ ጸሊም ክገብር እየ። ከምኡ ድማኒ እዚ ኢታልያን ሲዝኒን ማለት እዩ። ኣዝማሪኖ፣ ኦሪጋኖ ዘለዎ ሕውስዋስ ድሽየጥ ክገብረሉ እየ። ምኽንያቱ ላዛኛ ግድን ጣዕሚ ናይ ኢታሊ ዘለዎ ቅመማት ክንጥቀም ኣለና። ከምኡ ድማ ጨው ገይረሉ ኣለኹ ማለት እዩ። እዚ ብሓንሳብ ሓዋውሰ እየ። ኩሉ ከም ተሓዋወሰ ምስ ተረጋገጽኩ እምበኣር ሕጂ በቃ ዳርጋ ቀሪቡ ስለ ዘሎ ሓንሳብ ጥራሕ እቲ ስጋ ጣዕሚ ንኽወስድ ሓንሳብ ክንገድፎ ኢና ማለት እዩ። ሕጂ እዚኣ ንድሕሪት ኣብቲ ሓዊ ድሕሪት ክሰዳ እየ፣ ምኽንያቱ ነቲ ፓሻሜል ክሰርሖ ስለ ዝኾንኩ። ነቲ ፓሻሜል ከዓኒ መጀመርታ ክልተ ማንካ ባተር ገይረሉ ኣለኹ። ጸኒሐ ግን ክውስኸሉ እየ። ነቲ ከምዚ ጌርና ነቲ ባተር ምስ ኣምከኽናዮ ማለት እዩ። ሕጂ ሰለስተ ማንካ ሕሩጭ ክገብር እየ። ሕሩጭ ፊኖ ማለት እዩ። ሕጂ ኣብዚ እቲ ሕሩጭ ክገብር ከለኹ ቁሩብ እቲ ማንካ ምልእ ስለ ዘበልኮ ውሒዱ ኮይኑ ስለ ተሰማዓኒ እቲ ባተር፣ ሕጂ መሊሰ ክልተ ማንካ ባተር ክውስኸሉ እየ። ሕጂ ኣርባዕተ ማንካ ባተር ኮይኑ ኣሎ ማለት እዩ። ከምዚ ትሪኦ ዘለኽን ሓንሳብ ክትሓዋወስ፣ ቁሩብ ቂሕ ክብል ክገድፎ እየ። ቀፂለ ሕጂ ክልተ ኩባያ ፃባ ክጥቀም እየ። እዚ ፃባ ክነእቱ ከለና በብቁሩብ ደይኮነ ክዕንክወና እዩ። በብቁሩብ እንተ ደኣ ጌርናዮ ብሓንሳብ ኢና ንገብሮ። ኣብዚ እምበኣረይ እንዳገልበጥኩ ከለኹ ፃባ ፈሲስኒ። ከምዛ ትሪኣ ዘለኽን ናይ ክሽነ ስራሕ እንዳፈሰሰካ እንዳርሳሕካ እንዳበልካ ኢኻ ትሰርሕ። ከምዚ እምበኣረይ ሕጂ እዚ ኮረሪማ ማለት እዩ። እዚ ኣብ በርበረ ዝኣቱ ንእሽተይ ክፍሕፍሐሉ እየ ኣብቲ ፓሻሜል። እዚ ፍሉይ ጣዕሚ እዩ ዝህቦ። ንዕኡ ምስኡ ምስ ሓዋወስኩ ኣይነብዝሓሉ፣ ከይዕርዕር መታነይ ንእስ ዝበለ ኢና ንገብረሉ። ቀፂለ በርበረ ጸሊም ክገብረሉ እየ፣ ከምኡ ድማ ጨው ማለት እዩ። እንተ ደኣ እቲ በርበረ ጻዕዳ በርበረ ጸሊም ኣለክን ኮይኑ ክትጥቀማ ትኽእላ ኢኽን። ኣነ በርበረ ጸሊም ጥራሕ ስለ ዘለኒ እሱ ተጠቂመ ኣለኹ። ከምዚ ጌርና እምበኣረይ ከምዛ ትሪኣ ዘለኽን ቁሩብ ሕፍስ ምስ በለ ዕሩይ ሓፊስ ኣይከውንን እዩ። ሓፊስ ኣይደለኽዎን፣ ኣብዚ ይኣኽሎ ማለት እዩ። ኣብ መጨረሻ እምበኣረይ እሱ ምስ ኣውረድናዮ ነታ ስጎና ከዓኒ በቃ ሕጂ እኺላ ስለ ዝኾነት ስፒናች መቲረ ክገብረሉ እየ። ቁሩብ ኣድቃቕ ኣቢለ ማለት እዩ፣ ብፍሩይ ደይኮነ። ወላ ጠፊኡ እንከሎ እቲ ሙቐት ስለ ዘሎ ነቲ ስፒናች ከሙቶ ግዜ ኣይወስደሉን እዩ። ስፒናች ከዓኒ ከምዚ ንፈልጦ ቀልጢፉ እዩ ድመውት ማለት እዩ። እዚአን ሕጂ ክልቲአን ተሰሪሐን ወዲአን ኣሎ። ሕጂ ቺዝ ክንፍሕፍሕ ኢና። እዚኣ እታ ብቐዳማይ ካብ ኣማዞን ተዓደግናያ ማለት እዩ። ሕጂ ምሳኻን ኮይነ መጀመርታ ዝጥቀመላ ዘለኹ ቺዝ ክንፍሕፍሓላ ኢና። ላዛኛ ክንሰርሕ ከለና ፍሬሽ ቺዝ ማለት ከምዚ ባዕልና ድፋሕፋሕናዮ ተተጠቀምና ዝበለጸ ማለት እዩ። እምበኣር ከምታ ድረኣኽናኒ በቲ ጎኒ ምስ ኣሰርኳ በቲ ድረኣኽንኦ ናይቲ ጎኒ ኣብቲ ጣውላ ሒዛ ኣላ ከምዚ ትሪኦ ዘለኽን። ሕጂ ክፍሕፍሕ ጀሚረ ኣለኹ ማለት እዩ። እዚ ትሪኦ ዘለኽን ኢደይ ክሃርመኒ እዩ የብላ ገለ የብላ። ብጣዕሚ ፈተየ ኣለኹ። ቁሩብ ጥራሕ እቲ ቺዝ ክትፍሕፍሕ ከለኻ እንተ ደኣ ኣብቲ ውሽጢ ከይወፀ ጸኒሑ ኮይኑ ስግድ ስለ ዝብል ኣብኡ ይዓብሶ ማለት እዩ። ጸኒሕካ ብኢድካ ወይ ብፋርኬታ ተውፅኦ ማለት እዩ። ረኣዮ ኣብ ሓፂር ግዜ ቺዝ ፋሕፊሐ ወዲአ ኣለኹ። ሕጂ እምበኣረይ እቲ ላዛኛና ክንሰርዖ ኢና። ኣነ ንሎማዓንቲ ተጠቂመ ዘለኹ እዚ ኦቨን ሬዲ ድብል ናይ ላዛኛ ማለት እዩ። እዚ ረቂቕ ተጠቂመ ኣለኹ። እቲ ፍሩይ ዓይነት እውን ኣሎ። ኣብ ገዛ እውን ከተብስልኦ ትኽእላ ኢኽን። ከተብስላ ከለኽን ግን ኣብ ግፍሕ ዝበለ ጌርክን በሲሉ ክተውፅኦ ከለኽን ከዓ ኣብ ግፍሕ ዝበለ ጓንቴራ ማለት እዩ፣ ዘይቲ እንዳለኸኽን ከየላጋገበክን ማለት እዩ። ሕጂ እምበኣረ ኣብቲ ባዴላ፣ ሬት ኣብቲ ኣብ ኦቨን ድኣቱ ካብቲ ስጎ ምስ ገበርኩ ብልዕሊኡ ካብቲ ላዛኛ ገይረሉ ኣለኹ። ሕጂ ድማ መሊሰ ካብቲ ስጎ ይገብረሉ ኣለኹ። ከምዚ ገይረ ኩላ ምስ ለኸኽዋ ሕጂ ካብቲ ፓሻሜል ክገብር እየ። ነቲ ፓሻሜል ቁሩብ ሕብር ከብሎ እየ፣ ምኽንያቱ ሓንሳብ ተጸኒሑ ከምዚ ሕፍስ ስለ ዝብል ማለት እዩ። ከምዚ ገይረ ንኩሉ ምስ ገበርኩሉ ካብቲ ፓሻሜል ሕጂ እዚ ፓስታ ክበስል እዩ፣ ምኽንያቱ ኣብ ኦቨን ኣትዩ እዩ ዝበስል። ብኸምኡ እየ ከዓ እዚ ቁሩብ ቅጥን ዝበለ እንተኾነ ተመራፂ ዝበልኩ፣ ምኽንያቱ ክሰትዮ እዩ። ቀፂለ እቲ ፓሻሜል ምስ ገበርኩ መሊሰ ካብቲ ናይ ላዛኛ ገይረሉ ኣለኹ። ሕጂ ድማ ካብቲ ናይ ስጎ ማለት እዩ። ሕጂ ፓሻሜል ኣይጥቀምን እየ። ሕጂ ዝጥቀመሉ ሪኮታ ቺዝ እየ ክገብር። ኣብ ላዛኛ ሪኮታ ቺዝ ፈትኖ ኢኹም። ብጣዕሚ ኣዝዩ ፍሉይ ጣዕሚ እዩ ድህቦ። ብጣዕሚ ጥዑም እዩ። ከምዚ ትሪኦ ዘለኽን ማለት እዩ። ዲቅ ድበለ እዩ ድመፅእ። ከምዚ ትሪኦ ዘለኽን ብፋርኬታ እንዳገበርኩ ከዓኒ ኣብ ኩሉ ከም ዝበፅሕ ክገብሮ እየ። ከምዚ እንዳገበርኩ ማለት እዩ። ሕጂ ኣብ ማእኸል ፓሻሜል ኣይጥቀምን እየ። ብኸምኡ እየ ሬዲ የብዛሕኮ ነቲ ፃባ ክገብር ከለኹ ቁሩብ ኣውሕድ ደበልኮ ማለት እዩ ነቲ ፓሻሜል። ሪኮታ ቺዝ ክገብረሉ ስለ ዝደለኹ። እንተ ደኣ ደሊኽን እውን ብሪኮታ ቺዝ ጥራሕ ጌርክን ክትሰርሓ ትኽእላ ኢኽን። ከምዚ ትሪኦ ዘለኽን ብፋርኬታ ገይረ ኣብ ኩሉ ምስ ኣብፃሕኮ እምበኣሪ ሕጂ እቲ ናይ ላዛኛ ክገብረሉ እየ መሊሰ ስጎ ማለት እዩ። ሕጂ እውን ካብቲ ሪኮታ ቺዝ እየ ክገብር። ኣብ ማእኸል ሪኮታ ቺዝ ጥራሕ ገይረ ኣለኹ። ኣብ መጀመርታን ኣብ መወዳእታን ጥራሕ እየ ፓሻሜል ተጠቂመ። እቲ ሶስ ዕርዩ ንቑፅ ኣይኮነን። ከምዚ ትሪኦ ዘለኹም ቁሩብ ማይ ዝመስል ነገር ኣለዎ፣ ቁሩብቴ ማለት እዩ፣ ወላ እቲ ፓሻሜል፣ ምኽንያቱ እቲ ፓስታ ክበስል ከሎ ክሰትዮ እዩ። ሕጂ እዚኣ ናይ መወዳእታ ስለ ዝኾነት ፓሻሜል ክገብረላ እየ፣ ናይ መወዳእታ ስለ ዝኾነት ማለት እያ እዚኣ። ሕጂ እዚ ምስ ለኸኾ ድማኒ ሞዘሬላ ቺዝ ክገብረሉ እየ። እንተ ደኣ ደሊኽን ኣብ መንጎ መንጎ ቺዝ ክትጥቀማ ትኽእላ ኢኽን። ኣነ ግን ሪኮታ ቺዝ ስለ ዝገበርኩ ቺዝ ክገብር ኣይደለኹን ማለት እየ። ከምዚ ገይረ ከዓኒ ኩላ ፅቡቅ ገይረ ክኸድና እየ በቲ ሞዘሬላ ቺዝ ማለት እዩ። ከምዚ ገይረ ምስ ከደንኩ እምበኣር ሕጂ እዚኣ ኣብ ፎርኖ ክትኣቱ እያ። መብሰሊ ድኾኖ ነቲ ፓስታና ከዓኒ ተኸዲኑ እዩ ክበስል። መጀመርታ ፓርችመንት ፔፐር ክገብረሉ እየ፣ ብድሕሪኡ ኣሉሚኒየም ፎይል ማለት እዩ። እዚ ቀጥታ ኣሉሚኒየም ፎይል ንጥዕናና ፅቡቅ ስለ ዘይኮነ ፓርችመንት ፔፐር ተጠቀማ ኢኽን። ሕጂ እዚአን ተረፍ ናይቲ ስጎ ዝሰራሕናዮ ማለት እዩ። እዚ ከዓኒ ኣብ ዝኾነ ኮንቴነር ኣብ ፍሪጅ ዝቕመጥ ኣብኡ ክግልብጦ እየ። እዚ ንኻልእ ግዜ ብደገ ነርካ ዲኻ ወይ ተሃዊኽካ ወይ ስራሕ ነርካ ክትመፅእ ከለኻ ሬዲ ይፀንሓልካ። ፓስታ ጥራሕ ኣብስል ኣቢልካ እዚኣ ስፓጌቲ ወይ ማካሮና ክትሰርሐሉ ትኽእል ኢኻ። ከምዚ ከዓኒ እዚኣ ኣብ ፍሪጅ ወይ ከዓ ፍሬዘር ክትኣቱ እያ። ላዛኛና ድማኒ በሲላ ድሕሪ 40 ደቂቕ ማለት እዩ። እሳቶም 30 ደቂቕ እዩ ድብል ኣብቲ ባኮ፣ ኣነ ግን 40 ደቂቕ ኣብሲለያ ማለት እዩ። ተኸዲና ብድሕሪኡ ከዓኒ ከፊተ ከዓኒ እቲ ቺዝ ክቐይሕ ማለት እዩ። ምኽንያቱ ተኸዲኑ ስለ ዘሎ ኣይቀይሕን እዩ። ምስ ከፈትኳ ከዓኒ 10 ደቂቕ ገይረላ ማለት እዩ፣ ነቲ ላዕሊ ንኽቐይሕ። ከም እዚ ትሪኦ ዘለኽን እንዳረኣኽን ምብሳሉ ማለት እዩ። ወይ ካራ ወይ ዝኾነ ዕንጨይቲ እንዳእተኽን በሲሉ እንደይበሰለን ትሪኦ ማለት እዩ። ከምዚ ከዓ ክንቆርፆ ከለና ከዓኒ ብውሕድ ካብ ፍርቂ ሰዓት ክሳብ 45 ደቂቕ ክትፀንሕ ኣለዋ። ህድእ ክብል ኣለዎ ክንቆርፆ ከለና። እንተ ደኣ ከይዝሓለ ከሎ ወይ ህድእ ከይበለ እንተ ደኣ ቆሪፅናዮ በቃ መልክዑ እዩ ዝጠፍእ፣ ሕውስውስ እዩ ድብል። እዚ ኩሉ ሰሪሕካ ከዓኒ ክበላሸወካ ኣይትደልን ኢኻ። ሓንሳብ ርግእ ምስ በለ ከምዚ ምስ ሃድአ ማለት እዩ፣ ቆሪፅካዮ ከምዚ መልክዑ ይሕዝ ማለት እዩ። ከምዚ ትሪኦ ዘለኽን ከዓኒ ላዛኛና ነዚኣ ትመስል። ኣዝያ ጥዕምቲ እያ። ብሕልፊ ብሪኮታ ቺዝ ከዓ ፍሉይ ጣዕሚ እዩ ዘለዎ። ኣነ ላዛኛ ክሰርሕ ከለኹ ኣብ ንእስ ዝበለ ደስ ዝብለኒ፣ ብሕልፊ ከምዚ ጋሻ እንተ ደኣ ደይብልካ ንዓኻ ንፋሚሊ ጥራሕ እንተ ደኣ ኮይኑ ስለ ቀልጢፉ ደይውዳእ በረካ ከዓ ኣለዎ። ቀልጢፉ ይውዳእኒ በቃ ብጣዕሚ እዩ ደብለካ። ከምዚ ውድእ ኢሉ ክትናፍቖ ደስ ዝብለካ። ብኸምኡ ኢኻ ኣብ ንእሽተይ ገይርያ ማለት እዩ። ንስኻትክን ከም ናትክን ምብዛሕ ፋሚሊ ማለት እዩ። ከምዚ ከዓኒ ነታ ላዛኛና ተወዲኣ ኣላ ማለት እዩ። ሕጂ ኬክ ክንሰርሕ ኢና። ነዛ ኬክ ደሊኒ ሓንቲ እንቃቑሖ ሩም ቴምፕሬቸር ካብ ፍሪጅ ኣውፂእና ዝፀንሐና ማለት እዩ። ከምኡ ድማ ቫኒላ ሽኮር ተጠቂመ ኣለኹ። ሕጂ ንእሽተይ ጨው ክገብረሉ እየ፣ ነቲ ጣዕሚ ናይ ሽኮር ደውፀልና ማለት እዩ። ናይ ሎማዓንቲ ኬክ ንሰርሓ በዛ ማንካ ትሪኣ ዘለኽን፣ እዚ ናይ ሩዝ መብልዒ ማለት እዩ። እዚ ማንካ ብኣይና ክንሰርሓ ኣርባዕተ ማንካ ሽኮር ክገብር እየ። ኩሉ ነእትወሉ ኣርባዕተ ማንካ ጥራሕ እዩ ክኸውን። ኣርባዕተ ማንካ ሽኮር ምስ ገበርና እምበኣር ሕጂ ክነብሎ ኢና፣ ምስቲ እንቃቑሖ ክንሓዋውሶ ኢና ክሳብ ሕብሩ ድቕይር ማለት እዩ፣ ናብ ብርህ ዝበለ። እዚኣ ማሽን ኣየድልየካን እዩ፣ ኣብኡ ከለኻ ብኢድካ ክትሰርሓ ትኽእል ኢኻ፣ ቀላል እያ። ከምዚ ኢሉ ሕብሩ ምስ ቀየረ ከም ትሪኦ ዘለኽን ምስ ፃዕደው እምበኣር ሕጂ ከዓ ኣርባዕተ ማንካ ዘይቲ ክንጥቀም ኢና። ኣርባዕተ ማንካ ዘይቲ ምስ ገበርና እምበኣር ሕጂ ነቲ ዘይቲ ምስቲ እንቃቑሖ ሽኮርን ክንሓዋውሶ ኢና ከምዚ ጌርና ማለት ከምዚ ትሪኦ ዘለኽን። ብድሕሪኡ ድማኒ ኣርባዕተ ማንካ ፃባ። ሎሚ ኩላ ኣርባዕተ ብኣርባዕተ እያ ደላ። ንእሽተይ ኬክ ኢና ንሰርሕ ዘለና። ኣርባዕተ ማንካ ፃባ ክገብር እየ። ሕጂ ክንሓዋውሶ ኢና ንዑ ከዓኒ። እታ ኬክ ዕርያ ዓባይ ኣይኮነትን፣ ንእስ ዝበለት እያ። ኣብ ክንዲ ብሽኮቲ ንጥቀም ማለት እዩ። ብሽኮቲ ጥሑን በዚ ጌርና ብኬክ ክንሰርሖ ኢና። ቀፂልና እምበኣረ ኣርባዕተ ማንካ ከዓ ሕሩጭ። እቲ ሕሩጭ ንጥቀመሉ ትሪኦ ዘለኽን ነቲ ማንካ ምልእ ኣቢልና ማለት እዩ። ከምዚ ትሪኦ ዘለኽን ምልእ ምልእ ኣቢልና ኣርባዕተ ማንካ ሕሩጭ ክንጥቀም ኢና። ከምኡ ድማ ፍርቂ ማንካ ከዓኒ ቤኪንግ ፓውደር ማለት እዩ። ሕጂ እዚ ክንነፍዮ ኢና። ነፊና ድማኒ ምስኡ ክንሓዋውሶ ኢና ማለት እዩ። እንተ ደኣ እዚኣ ኬክ ከምዚ ክትሰርሓላ ደይ ደለኽን ነዚ ዝሑል ኬክ ንሰርሖ ዘለና ማለት እዩ። ብሽኮቲ ናይ ሻሂ ክትጥቀማ ትኽእላ ኢኽን። ኣብ ፉድ ፕሮሰሰር ኣብኡ ጥሒንክን ባተር ኣምኪኽክን ትገብራሉ ማለት እዩ። ዳሕራይ ኣብቲ ባዴላ ብዝኾነ ወይ ብቡሽ ድሕሪት ሰጥ ከም ዝብል ትገብሮ ማለት እዩ። ከምዚ ናይ ቺዝ ኬክ ንገብሮ። እዚኣ ግን ብንእሽተይ ኬክ ማለት እዩ። ነቲ ሕሩጭ እምበኣር ምስ ሓዋወስናዮ ሕጂ ኣብ መጨረሽታ ሓንቲ ማንካ ኣቾቶ ክንገብረሉ ኢና። እዚ ፃዕዳ ኣቾቶ ማለት እዩ። እዚ ነቲ ኬክ ከፍኩሰልና እዩ። ከምዚ ጌርና እምበኣረይ ኩላ ምስ ሓዋወስናዮ እዚኣ በቃ ምስ ትሪኦ ዘለኽን እቲ ቢሖቕ ናቱ ቀጢን ኣይኮነን፣ ሓፊስካ ኣይኮነን፣ ማእከላይ ማለት እዩ። እዚኣ ተወዲኣ ስለ ዝኾነት ብጎኒ ከነፅንሓ ኢና። ባዴላ ኣምፅእ ኣለኹ። ነዛ ባዴላ ፓርችመንት ፔፐር ክገብረላ እየ። እዛ ባዴላ ተጠቂመላ ዘለኹ 9 ኢንች እያ፣ 9 ኢንች ማለት እዩ። እንተዘይተጋግየ 22 ወይ 23 ሴንቲሜትር መስለኒ። ፓርችመንት ፔፐር ምስ ገበርኩላ እምበኣረ ሕጂ እታ ኬክና ኣብኣ ክግልብጣ እየ። እዚ ሕጂ እንተ ደኣ ደሊኽን ኣብ ኣርባዕተ ኣንጎሎ እውን ክትገብሮ ትኽእላ ኢኽን። ኣርባዕተ ኣንጎሎ ከምዚ ባየሬክስ ማለት እዩ። ኣነ ክኸፍታ ስለ ዝደለኹ ኣብዚ ናይ ቺዝ ኬክ ባዴላ ተጠቂመ ኣለኹ። ንስኻትክን ኣብ ኣርባዕተ ኣንጎሎ ኣብኡ ከለኹን ክትጥቀማ እውን ትኽእላ ኢኽን። ከምዚ ገይረ እምበኣሪ ናብ ኩላ ምስ ኣዘርኳ ሕጂ እዚኣ ኣብ ፍርኖ ክትኣቱ እያ ክትበስል ኣብ 300 ን15 ክሳብ 20 ደቂቕ ማለት እዩ። ህድእ ዝበለ ሓዊ እያ ትደሊ። ዕርያ ሓፋይ ትብልኛ ከምዚኣ ትሪኣ ዘለኽን ከምዚኣ ኮይና ኣላ ማለት እዩ። እዚ ሕጂ ከነስትዮ ኢና። እዚ ናይ ኣራንሺ ጁስ ሒዘ ዘለኹ ሓደ ማንካ ሽኮር ገይረሉ። ሕጂ እዚ እንተ ደኣ ደሊኻን ፃባ ክትገብራ ትኽእላ ኢኽን። ሓደ ብትሕቲ ሰለስተ ኩባያ እየ ተጠቂመ ዘለኹ ወይ ርብዒ ኩባያ ክትጥቀማ ትኽእላ ኢኽን። ከነስትዮ ኢና ካብቲ ኦሬንጅ ጁስ ከም ዝበልኩን ማይ ወይ ከዓ ፃባ ክትቅይሮ ትኽእላ ኢኽን። ሓንቲ ማንካ ከዓ ሽኮር ትገብራሉ። ሕጂ እሱ እንዳ ዝሓለ እንዳ ሰተየ ከሎ ነቲ ፈሳሲ ዝገበርናሉ ኣብ ድስቲ ከዓኒ ክልተ ኩባያን ፈረቓን ፃባ ክገብር እየ። ከምኡ ድማ ሰለስተ ማንካ ሽኮር ክገብረሉ እየ። እዚ ሕጂ ፑዲን ኢና ክንሰርሕ ኣብቲ ልዕሊ ኬክ ድኸውን ማለት እዩ። ቀፂለ እምበኣረይ እዚ ቫኒላ ሽኮር ክገብረሉ እየ። ፈሳሲ እውን ክትጥቀማ ትኽእላ ኢኽን። ቀፂለ ክልተ ማንካን ፈረቓን ከዓኒ ኮርን ስታርች ማለት እዩ። እዚ ናይ ዕፉን ቅድሚ ሕጂ ብዙሕ ግዜ ኣርእየክን ኣለኹ። ብዙሕ ግዜ ሰሪሕናሉ ኣለና። ሕጂ እዚ ኩሉ ምስ ገበርናዮ ኣብ ዝሑል ኣብቲ ኣብ ሓዊ ከይሰኽተትናዮ ከለና ከም ኩሉ ከም ዝተሓዋወሰ ከም ዝሓቐቐ ምስ ኣረጋገፅና ኣብ ሓዊ ክንሰኽትቶ ኢና። ክሓፍስ እንዳወዓየ ክኸይድ ከሎ እንዳሓፈሰ ኢድና ከይፈለና ከዓኒ ከነሕብሮ ኢና። ብዙሕ ግዜ ኣይወስደሉን እዩ፣ እንዳረኣና ማለት እዩ። ከይሕዝ ብታሕቲ ከይሓረና ጣዕሙ ከይቅየር ማለት እዩ። እንተ ደኣ ቫኒላ ፈሳሲ ትጥቀማ ኣለኽን ከዓ ኣብ መጨረሽታ ትገብርኦ ማለት እዩ። ከምዚ ትርእዮ ዘለኽን እንዳሓፈሰ ክኸይድ ከሎ ኣብ መጨረሽታ ማለት እዩ፣ ሓደ ማንካ ባተር ክገብረሉ እየ። እዚ ነቲ ናይ ቫኒላ ይቕሬታ፣ ናይ ብፃባ ንገብሮ ፑዲን ልምፅምፅ ከም ዝብል ይገብሮ ማለት እዩ። መልክዑ ፅቡቕ ከም ዝኾን ከምዚ ትርእዮ ዘለኽን ከም ዝኾን ይገብሮ ማለት እዩ። ሕጂ እዚ ኣነ ሓፊስ ስለ ዘይደለኹ እየ ቁሩብ ካብቲ ኮርን ስታርች ኣውሒደሉ። እንተ ደኣ ሓፊስ ደሊኽንኦ ሰለስተ ማንካ ክትገብራ ትኽእላ ኢኽን። ኣነ ግን ቁሩብ ቅጥን ዝበለ ከምዚ ናይ ጄሊ ዓይነት ስለ ዝደለኹ ማለት እዩ። ከምዚ ከዓ ምስ ሓፈሰ ማለት እዩ፣ ከምዚ ትሪኦ ዘለኽን ኣብቲ ልዕሊ ኬክ ክንገብሮ ኢና። ሕጂ እዚ ክዝሕል ክንገድፎ ኢና ኣብ ሩም ቴምፕሬቸር ንሓደ ፍርቂ ሰዓት ክዝሕል ማለት እዩ፣ ክተሓዝ ክንገድፎ ኢና። መሊሰ ድሕሪ ፍርቂ ሰዓት ማለት እዩ ክልተ ኩባያን ፈረቓን ኦሬንጅ ጁስ ክገብር እየ። ኣራንሺ፣ ዓሲር ናይ ኣራንሺ ናይ ገዛ ባዕለይ ደዓሰርክዎ እዩ። ናይ ደገ ተዘይተጠቀምና ይሓየሽ። ከምኡ ድማ ሰለስተ ማንካ ከዓኒ ሽኮር ማለት እዩ። እዚ እቲ ኮርን ስታርች እዩ። ካብኡ ከዓ ክልተን ፈረቓን ማንካ ክገብረሉ እየ፣ ከምቲ ኣቐዲምና ዝገበርናዮ ማለት እዩ። ከምቲ ዝበልኩኽን እንተ ደኣ ሓፊስ ደሊኽን ሰለስተ ማንካ ክትገብርኦ ትኽእላ ኢኽን። ኣብ መጨረሽታ ከዓኒ ቫኒላ ሹገር ገይረ እዚ ኣብ ዝሑል ሓዋዊሰ ከምዚ ትሪኦ ዘለኽን ማለት እዩ። ዳሕራይ ኩሉ ከም ዝተሓዋወሰ ምስ ኣረጋገፅኩ ኣብ ሓዊ ክስኽትቶ እየ ክሓፍሰልና ማለት እዩ። እቲ ኦሬንጅ ባዕልና ዝጠሓንናዮ እንተኮይኑ ማለት ዝዓሰርናዮ ፍሉይ ጣዕሚ ይህቦ እዩ። እንተ ደኣ ናይ ደገ ኮይኑ ግን ቁሩብ ዕርዕር ክብል እዩ። እዚ ሕጂ ምእንተ ርእሱ ድማኒ ግዜ ናይ ኣራንሺ እዩ ዘሎ። እንተ ደኣ ደሊኽን እውን ሓደ ኩባያን ፈረቓን እንተ ደኣ ኦሬንጅ ጁስ ጌርክን ዝተረፈ ማይ ክትምልኦ ትኽእላ ኢኽን። ከምዚ ኢሉ ምስ ሓፈሰ ከምዚ ትሪኦ ዘለኽን ምስ ኮነ እምበኣር ሕጂ ወዲኡ ኣሎ ማለት እዩ። ሕጂ ኣፍታ ሓንቲ ፍታ ልዕሊ ኣብዛ ፃዕዳ ማለት እዩ ትሪኣ ኣለኽን ተተሓሒዛ ኣላ። ኣብኡ ክንገብሮ ኢና። ሕጂ ቀጥታ ኣይኮንና ናብኡ ንገብሮ፣ ምክንያቱ እቲ ታሕተዋይ ዝሑል ስለ ዝኾነ፣ እዚ ላዕለዋይ ከዓኒ ውዑይ ስለ ዝኾነ፣ መልክዑ ክባላሸወና ስለ ዝኾነ፣ ኩለና ተፍሲስናዮ ሕውስውስ ክብል እዩ። ግን ማንካ ከምዚ ገልቢጥና ኢና ክንገብሮ ዘለና። ከምኣ እንዳገበርና ከዓኒ ኩለን ክንገብረ ኢና። መልክዑ ንኸይባላሸወና ኢና እቲ ማንካ ንጥቀም። ኣስተኻኸል ምስ ኣበልናያ ሕጂ ትሪኦ ኣለኽን እንተ ደኣ ቅጥን ኢሉ እቲ መልክዑ ልማፅ ክኾነልና እዩ ናይቲ ኬክ። እዚኣ ሕጂ ድሕሪ ፍርቂ ሰዓት ምስ ሃድአ ማለት እዩ፣ ኣብ ደገ ፀኒሑ ምስ ሃድአ ኣብ ፍሪጅ ከነእትዎ ኢና። ካብ 2 ሰዓት ክሳብ 4፣ 6 ሰዓት እንዳዝሓለ ክኸይድ ከሎ እንዳጠዓመ ክኸይድ ማለት እዩ። ኣነ ድሕሪ 2 ሰዓት ካብ ፍሪጅ ኣውፅአ ኣለኹ። ሕጂ ክኸፍቶ ስለ ዝኾንኩ ትሪኦ ኣለኽን ነዚ ጫፍ ከምዚ ገይረ ካብቲ ባዴላ ቁሩብ ፍልይ ፍልይ ከብሎ እየ። ሕጂ እዚኣ ክኸፍታ እየ ማለት እዩ። ከምቲ ዝበልኩኽን ንስኻትክን እውን ከምዚ ባዴላ ተዘይብልክን ኣብ ኣርባዕተ ኣንጎሎ ከይከፈትክን ማለት እዩ ኣብ ባይሬክስ ክትጥቀማ ትኽእላ ኢኽን። ሕጂ መጨረሽታ ዲኮር ክገብረላ እየ። እዚ ኮኮናት እየ ተጠቂመ ዘለኹ። ከምዚ ገይረ ኩላ ምስ ገበርኩላ እምበኣር ሕጂ ስትሮበሪ ክገብረሉ እየ ማእከል ነቲ ሕብሪ ድሰብር ማለት እዩ፣ ንዓይንና ሰሓቢ ዝኸውን። ከምዚ ከዓኒ እዚኣ ዝሕልቲ ኬክ ናይ ኦሬንጅ ሰሪሕና ማለት እዩ። እቲ ኬክ ዝሰራሕናዮ ከዓ ከምቲ ዝበልኩኽን ብብሽኮቲ ክትቅይርኦ ትኽእላ ኢኽን። ከምዚ ከዓኒ ረኣዮ እቲ ክቁረፅ ከሎ ከምቲ ድበልኩኽን ዲግ ድበለ ስለ ዘይኮነ ከምዚ ናይ ጄሊ ዓይነት እዩ ዘለዎ። ኣብዚ ክትርእዮ ኢኽን ከመይ ምዃኑ ከም ዝብለክን ዘለኹ ማለት እዩ። ረኣዮ እዚ እቲ ኣራንሺ ምስቲ ናይ ፃባ ፑዲንግ ተሓዋዊሱ በቃ ከምዚ ፍልይ ዝበለ ጣዕሚ እዩ ዘለዎ። ካብቲ ኩሉ ግዜ ኬክ ንሰርሖ ከዓ ንዓና ቅያር ኮንና ማለት እዩ። እዚ ትርእዮ ዘለኽን ከምዚ ናይ ጄሊ ዓይነት እዩ ዘለዎ። ኣዝያ ጥዕምቲ ነይራ፣ ክትፍትንኣ ተስፋ ገብር። ከምዚ ከዓ ኣብ መጨረሽታ ናይዛ ቪድዮ በፂሐ ኣለኹ። ንኹላኻትኩም ክሳብ ብካልእ ቪድዮ ዝምለሰኩም ኣብ ዘለኹሞ ሰሰናዩ።